ሰላም ቤተሰብ ከመይ ኣለኹም እንኳዕ ናብ ዩቲዩብ ቻናለይ ብድሓን መጻኹም ክሪፎቱ ማለት እዩ። ሓደሽቲ ኮንኩም ላይክ እና ሰብስክራይብ ምግባር ኣይትረስዑ። ናይ ልምዓንቲ ቱቶርና እንሪኦ ማለት እዩ ሪአክት ፎርም ሃንድል ማለት እዩ። ኣብ ሪአክት ከመይ ጌርና ፎርምና ሃንድል ንገብር ንኽእል ማለት እዩ። ኣብ ሶርስ ኮምፖነንት ፎልደር ኣለኒ ኣብቲ ኮምፖነንት ፎልደር ከይደ ማለት እዩ ፋይል ክሬት ገብር ማለት ለምሳሌ ፎርም 1 ወይከዓ ፎርም ሃንድል ፎርም ሃንድል ዶት ጂኤስ ይላል ማለት እዩ። ኣብ ኢንተር ኢላ እሞ አፕሊኬሽኑ ካፍታ አፕሊኬሽን ጂኤስ ማለት ናብኡ ኢምፖርት ንገብሮ ማለት እዩ። እሺ እዚ ድራግ ኮሎር እዚ እሞ እሺ እዚ አርሲኢ ማለት ሪአክት ክላስ ኤክስፖርት ኮምፖነንት ማለት እዩ። ሲመጽልኛ ማለት ሪአክት ፎርም ሃንድል ማለት እዩ። እዚ ቅይሮ ከለ ግን እንድክዕ ከም ፋይል ኔም ትክነውን ችግር የብለይ ማለት እዩ። ፎርም ሃንድል ኣብ ፎርም ሃንድል ኤክስፖርት ገይርለኹም ማለት እዩ። ኣብዚኣ ግን ኣብዚ ከይደ ማለት እዩ ኢምፖርት ክብርኒ ያም ኮሜንት ገራ ኮሜንት እሺ እዚኣ ናይ ቅድሚ ሕዚያት ያውን ኮሜንት ገራ ኮሜንት ሓዘውዚ ማለት እዩ። ኣብዚ ኢንተር ኢለ ብራኬት ከፊተ ማለት እዩ ፎርም ሃንድል ሰው ኢምፖርት ገርቦን ማለት ኢምፖርት ፎርም ሃንድል ፍሮም ኮምፖነንት ፎልደር ፋይል ኔም ከዓ ፎርም ሃንድል ማለት እዩ። እዚ ስፔስ ፎርዋርድ ስላሽ ብራኬት ዓጽም ማለት እዩ። ካብኡ ሴቭ ኣብዚ ሪተርን ውሽጢ ፎርም ስንሰርሕ ኣለና ማለት ኣብዚ ፎርም ንጥቀም ማለት እዩ። ፎርም ታግ ማለት እዩ። እሺ ፎርም ታግ ምስ ተጠቀምና ዲቭ እዚ ከት ጌርና እዚኦም ከት ንገሮም እሞ ከዓ ነጥፎ ንኽእል እዚ ችግር የብለይ ውሽጢ ፎርምና ዲቭ ንሰርሕ ማለት እዩ። ዲቭ እሺ ኢንተር ንብሎ እሞ እሺ ከዚ ኣብዚ ማለት እዩ ኢንፑት ታይፕ ከዛ ኣብነት ዩዘር ኔም ንጥቀም ተኾነ ማለት እዩ ኢንፑት ታይፕ ታይፕ ላይ ቴክስት ለምሳሌ ዩዘር ኔም ንጥቀም ተኾነ ማለት እዩ ዩዘር ኔም ባዚ እዚ ሌብል ክጥቀሞ እንግባክሊ ማለት ሌብል ተውይታ ዩዘር ኔም ማለት እዩ። ዩዘር ኔም እሺ ከዛ እዚ ኮንስትራክተር ክጥቀም እኒአኒ ማለት እዩ። ፎርም ክሰርሕ ከሎ ኩሉ ግዜ ኮንስትራክተርና ሃንድሊንግ ፈንክሽን ግድን ይኮኑ ማለት እዩ። ኣብዚ ኣር ኮንስትራክተር ኢንተር ምሰኹ ማለት እዩ ዚስ ዶት ሴት መፅኡ ማለት እዩ። ኣብዚ እንታይ ክኒአኒ ማለት እዩ ዩዘር ኔም ኢለ ማለት እዩ ኮለን ምስ ተጠቐምኩ ስፔስ ማለት እዩ ስፔስ ሲንግል ኮቴሽን ማርክ ኢለ ማለት እዩ ስፔስ ኮማ ማለት እዩ። እሺ እዚኣ ተገናኛ ማለት እዩ ኮንስትራክተር ማለት እዩ። ስለዚ ኣብታ ውሽጢ ኢንፑት ኣብዚኣ ናይ ኮንስትራክተር ቫልዩ ካብ መፅአኒ ማለት እዩ። እዚኣ ቫልዩ ማለት እዩ ቫልዩ እዚ ኢኳልስ ኢለ ማለት እዩ ካሊብሬስ ኣብ ውሽጢ ካሊብሬስ ዚስ ዶት ኢለ ማለት እዩ ስቴት ዶት ኢለ ማለት እዩ ንምንታይ ንስሕና ዩዘር ኔም ማለት እዩ ዩዘር ኔም እሺ ቀፂለ ከዓ ኦን ቼንጅ ኣትሪቢዩት ክጥቀም እየ ማለት ንፈንክሽን ሃንድሊንግ ማለት እዩ ኦን ቼንጅ
ምልክት ሲ ከምልክት ዘንጥቀም አውዚያ ጥንቃት ኩሩማት ከምል ቼንጅ አትርክት እሺ ካልቤስ መስፈቱ ማለት ነው እዚሁን ዚስ ይለ ማለት ዚስ ዶት ዩዘር ኔም ሃንድል ዩዘር ኔም ሃንድል እሺ ያ ዩዘር ኔም ሃንድል ግን ፋንክሽን ክሬት ንገበይና ማለት እሺ አቤት ይሁን እዚ ማለት አሞንጎ ሬንደርና አሞንጎ ክላስ ኮምፖነንት ማለት ነው ኢንተር መስኸውዚያ ዩዘር ሃንድል ማለት ኢኳልስ ቱ ወዲያ ፓራንቲሲስ አረ ፋንክሽን ካርሊ ብሬስ በማለት አውዚያ ዩዘር ኔም ሶሪ አውዚ ግን ኢቨንት ከተቀመጥን ማለት ኢቨንት ንስተጣምሆ አውዚ ኢንተር ኢለ ማለት ዚስ ማዚ ኻዝ ቼንጅ ተዝግበር ሴት ኮን ማለት ዚስ ዶት ማለት ሴት ስቴት ማለት ሴት እዚያ ከዓ ፓረንቴሲስ ኢለ ማለት ኣብ ውሽጣ ካርሊ ብሬስ ኢኳልስ ካው እንታይ ኢንፑት ቴክስት ና ተካሕዘና ማለት ዩዘር ኔም ማለት ዩዘር ኔም ኢለ ማለት ያ ኮለም ተቀመጥሆ ኢቨንት ዶት ማለት ታርጌት ዶት ቫልዩ ንገረና ማለት ኦኬ እንዴት ታገኘው ሃንድል ገበኘው ማለት ነው ስለዚህ ሴቭ ንገብር ደግሞ ሴቭ እስኪ በአድሚያ ተርሚናል ይከፍት ተርሚናል ማለት ሲዲ ማይ ፈረስት application ማለት ኢንተር ምስለኹ ማለት npm start እሺ ኢንተር ኦኬ ስታርት ይገብራል ማለት ኦኬ ስታርት ይገብራል እስቲ ሰከንድ እንዓገሰ ማለት ሪከም ስታርት ይገብራል ማለት እስቲ ስታርቲንግ ዴቨሎፕመንት ሰርቨር ይሆናል ማለት ያንጽበኝና ተወሰነ ፍሬም ሀዝ መጨናለ ማለት መጨናለ እሺ እዚ ነጥፋን ሆነሽ ከይሉ ኢንሻአላህ አቴላን ፎርም ተላብላ ፎርም ኤክስ ተሻዋት እዚ ኤክስ ነጥፋሙ ላይን ኢንሻአላህ ፎርም ያ እዚ ሻታቲ ማለት ሴቭ ምስኮና ከዚ ተመሳሳይ ዩዘር ኔም ማለት ከዚ ለምሳሌ ሙሉ ይለ ማለት ደስታ ኮለፈለ መስና ማለት ዩዘር ኔም መስላ ማለት እሺ አጽና ከዓ ታይንሰራህ ማለት ካብ ዩዘር ኔም ለምሳሌ ኢሜል ከዓ ኢሜል አድረስ ማለት እዚያ ኮማን ሰለና ማለት ኢንተር ሰለና ኢሜል አድረስ እና ማለት ኮስፔስ እሺ ሰለና ኣብዚ ግን መጀመሪያ ታግ ክትገበን ዲቭ ማለት ዲቭ ታግ ክትገበን ኣብዚ ማለት ከዚ እንትን ጥቅምት ለሁ ማለት ኢሜል ክትቀምተው ቴክስት ክትቀም ሀዝጉን ማለት ቴክስት ኢንፑት ማለት ሶሪ ኢንፑት ታይፕ ኢኳልስ ቱ ቴክስት ማለት እሺ ዳግን ቫልዩ እና ኮንስትራክተር ሰጣው ማለት ቫልዩ ኢኳልስ ቱ ፓራንቴሲስ ዚስ ይለ ማለት ዚስ ሁሉ ጊዜ ኣብ ኮንስትራክተር
ኣብ ክላስ ኮንስትራክተር ማለት እዩ ለፓራሜትራት ሴቭ ምግባር እዩ ዝጠቕመና ማለት እዩ ዚስ ዶት ማለት እዩ ስቴት ኢለ ማለት እዩ ዶት ንምንታይ እዩ ኢሜል ኣድረስ ማለት እዩ እሺ ምክንያቱ እንታይ እዩ ቫልዩ እዚኦም ቀንጠና ማለት እዩ ኣብ ክላስ ኢሜል ኣድረስ እና ስፔስ ኢና ማለት እዩ ኮማ ኮይና እሺ ኣብዚ ከዓ ኦን ቼንጅ ከዓ ምልክት ንጥቀም ሲ ማለት እዩ ካፒታል ሌተር ሲ ኣፐርኬስ ዝኾነ እዮም ማለት እዩ ኦን ቼንጅ ማለት እዩ ኮንሲ ኢለ ካርሊ ብሬስ ዚስ ዶት ኢለ ማለት እዩ ኢሜል ኣድረስ ሃንድል ኢሜል ኣድረስ ሃንድል የኩላ ማለት እዩ ኢሜል ኣድረስ ሃንድል ምሳኹ ተገናኝ እነዚኣ ማለት እዩ ፋንክሽን ክጥቀምኒ ፋንክሽን ሃንድሊንግ ፋንክሽን ሃንድል ደግሞ ሃንድል ፋንክሽን ማለት እዩ እዚ ኢሜል ኣድረስ ሃንድል ምሳኹ ማለት እዩ እዚ ኮልስቲ ኢለ ማለት እዩ ፓረንቴሲስ ኣብ ፓረንቴሲስ ኢቨንት ክጥቀምኒ ኢቨንት ምስተሞ ኣረ ፋንክሽን او كارلي بريس شو هم مات أزياء this إلى ماتي this dot set ماتي parenthesis أو وشتات كارلي بريس انترم شو هم ماتي بس بنتأثر له بتاع إيميل أدرس مات إيميل أدرس ماشي أجي أحطني أماتي إيفنت إلى مالتي إيفنت كم تالك كم يوزر نيم شرحوا مالتي إيفنت دوت تارجت سوري جاء إلى دوت فاليو مالتي ماشي اوكي سيف برمو ماشي زي الكلر ايش يا ما هذا تمسكم او وشتي زي فورم كل نقدر او وشتي فورم يكون قدام عادي يعني العلامات سكرناس يكتسب سكرنا أو يستنقذنا إنتر إناماتي كنترول بلس بي هذاك سيف مفقرنا خاص كنا سألنا يموت إيميل أدرسنا تكست قني مسي مهنات اللي يبلي إتنا مات مهنا اللي مسألة اللي يبلي سلي إتنا مات أو الانفوت تكست أوتي ريحون جاء إنتر قرنا ماتي أنجي بلك تخفنا الليبل ماشي نمسكنا ماتي إيميل أدرس إلى ماتي يام سواقن سيم سوا خازقن إيميل أدرس التكست المتفورم بس اللي هو ماتريهم هذا إيميل أدرس تمساوي دولي دوت ماتي ده مولر at gmail دوت كوم خليه ماتي لذي خليه ماتي ماشي أسألنا كعا سيلكشن لمثالي نايلو معتشن نسدو رياكتيو أنجولار كنت دينا وكعا فينو ما مزبهالو تاتم سكشن خاص كعا سكشن زلو ويب أبليكيشن سكن نرى أرجع ماتي ديف ماتي سكنا إنتم سكنا ماتي سيلكت كمان سيلكت ماشي
select now the text area, text እሺ ቆይ select እሺ ውስጥ select ማለት ኦፕሽን እሺ እዚህ ኦፕሽን እዚህ አሁን እንተንማል ላብል ተጠቀሙ ላብል ሶሪ እዚህ ዌብ አፕ ዌብሳይት አፕ ማለት ዌብ ፔጅ አፕ ማለት እሺ እዚህ ቫልዩ ማለት ቫልዩ እዚህ ኳሊቲ ላይ ማለት ኮቴሽን ማርክ ይላል አንጉላር እዚህ አሞጣ ማለት አንጉላር ያሰለስተ ጊዜ ኮፒ ግራሙ ኢንተር ይላል ማለት ከዚሁን ኢንተር ይላል እሺ እዚህ አንጉላር ናት እሺ ያ ሪአክት ግራሙ ሪአክት እሺ አሁን ሪአክት እሺ ይህ ደግሞ ጃቫስክሪፕት እሺ ጃቫስክሪፕት እሺ ስቴፕ ደግሞ ዌብ አፕ ማለት እዚህ ከዚህ እስክንኸድ ተይልክ መጸለኛው ይሄን ዌብ አፕ ይመጽልል ማለት ግን ምስ ኮንስትራክተር ሬስፖንስ ሃንድል ገበለት ሆን ማለት ኮንስትራክተር እና ሃንድሊንግ ፈንክሽን ክሰርሕልኒ ማለት ኣብ ሰብሚት ቅድሚ ምጻሕና ማለት ስለዚህ ኣብ ኮንስትራክተር ኸድና ማለት ልክዕ ከም ናይ ዩዘር ኔም እና ኢሜል ኣድረስ ሰራሕናዮ ማለት ኣብ ንክር እንተንግብር ኢና መስኩም ዌብ ፔጅ አፕሊኬሽን ማለት አፕ ኢና ማለት ኮለም ሰልና ስፔስ ከዝጉን ኮማ ልጥቀም ኸይና ማለት እዚ ኣምተሳሕኒ ማለት ኣብ ኮንስትራክተር ማለት ኮንስትራክተር እትነ ያለና ኣብ ኮንስትራክተር ምስ እትነ ቀጥታ ቫልዩ ክንውን ኢና ማለት ኣምንታይ ኣብ ሴሌክሽን ውሽጢ እዚያ ጥንቃቐት ለያ ማለት ኣብዛ ሴሌክሽን ቫልዩ ነው ማለት ቫልዩ ኳሊቲ ማለት ሁን በዓለም ጥልና ዚስ ዶት ስቴት ሁሉ ጊዜ ኮንስትራክተር ትሆኑ ዚስ ዶት ስቴት ንጥቀም ማለት ደስ ካው ዌብ አፕ እና ማለት ኣብዚኣ ካብ ውሽጢ ለለ ኦን ቼንጅ ኣትሪክ ንጥቀም ትኾና ካሜል ኬዝ ቼንጅ ማለት ቼንጅ እዚ ኳሊቲ ማለት ካርሊ ብሬስ ኣብ ውሽጢ ዚስ ኢለ ማለት ዚስ ዶት ዌብ አፕ ኢለ ማለት ዌብ አፕ ሃንድል እዚ ኳሊስቱ ሶሪ ዲኮሲብል በቃ ማለት ኦን ቼንጅ ማዚያ ኦን ቼንጅን ፋንክሽን ክሬት እንገብርና ማለት ቀጥታ አሞንጎ ክላስ ኮምፖነንት እና ሬንደር ማለት እዚ ከይደ ፋንክሽን ክሬት ገብርና ማለት ሃንድል ፋንክሽን ገብርና ማለት ፋንክሽን ሃንድል መኒ ዌብ አፕ ሃንድል ይሄ ማለት ኢኳልስ ይለ ማለት ፓራንተሲስ ምስል ውሽጢ ኢቨንት ብሎ ማለት ቀው አረ ፋንክሽን ካርሊ ብሬስ ኢንተር ምስኮርኩ ኩሉ ጊዜ ማለት ኦን ቼንጅ ንገር ትኾና ማለት ዚስ ዶት ምስልና ዶት ሴት ማለት ምክንያት ሴት ንገርና ማለት ሴት ምስልና ፓራንተሲስ ኣብ ውሽጢ ፓራንተሲስ ካርሊ ብሬስ ኢንተር ምስልኹ ተኽለኹ ብዛዕታ ዌብ አፕ ስለሆነ ዌብ አፕ ኢለ ማለት ኮለን እዚአን ተምስጠቕምኩ ኢቨንት ልክዕ ከም ዩዘር ኔም እና ኢሜል ኣድረስ ስራሕና ማለት ኢቨንት ዶት ታርጌት
ታርጌት ዶት ቫሊዩ እሺ ከዚህ ሴምስ ገብርያኒ እሺ ግን ከዚህ ሰብሚት እዚ ፎርም እዚ ሰብሚት ባይዘው እዚ ፓስወርድ ብዙሓት ናይ ፎርም ቴክስታት ኣለዉ እዮም ማለት እዩ እንትን ኣለዉ ራድዮ በተን ብዙሓት ነገር ኣለዉ ግን ሳምፕል እየ ዘርእየኩም ማለት እዩ ከዚ ሰብሚት ኣብ መወዳእታ ማለት እዩ ካብ ዲ ወፂና ኣብ ውሽጢ ፎርም ኮይንና ማለት እዩ በተን ክትገብር ኢና ከዚ ፎርምና ስፖስ ንኽእል ንምልኣኽ ንክንልእኾ ማለት እዩ በተን ተጠቐምኩ ኣብዚ ሰብሚት ክትቀሚ ኢና ማለት እዩ ኣብዚ ግን ታይፑ ተክለኝኒ ውሽጢ ታይፑ ማለት እዩ ዚኳልስቱ ታይፑ ሰብሚት ማለት እዩ ሰብሚት እሺ ሴቭ ጎበሞ ከዚ ሰብሚት ከዚ ኣብዚ ፎርም ክመልእ እሞ ሙሉ ክሞ ደስታ ንሰዎ ኢሜል ኣድረስ www ዶት ለምሳሌ ክምኩት ማለት እዩ ሙለር at gmail ዶት ኮም ኢለ ማለት እዩ እሺ ሪኣክት ደግሞ ሰብሚት ሰዎ ስክታይ ትመፅእ ምንም ዝመፅእ ነገር የለን እዚ ግን ሃንድል ንምግባር ክንገብር ኢና ማለት ሰብሚትና ሃንድል ንምግባር ቀጥታ ሃንድል ፋንክሽን ክትጥቀም ኢና ማለት እዩ ሃንድል ፋንክሽን ምጥቃም ከዓ ኣብ መንጎ ክላስ ኮምፖነንት እና መንጎ ሬንደር ማለት ከድና እዚ ክንገብር ንጥቀም ኢና መሲልኩም ሰብሚት ሃንድል ማለት እዩ ኢኳልስ ማለት እዩ ፓረንተሲስ ኣብ ውሽጢ ፓረንተሲስ ኢቨንት ምስ ተጠቐምኩ እዚኣ ኣረ ፋንክሽን ኮ ብሬስ ከፍት ሞ ኢንተር ኢለው እዚ ማለት እዩ ኣብዛ ከዚ ልክዕ ከም ጃቫስክሪፕት ዝማሃርናዮ ማለት እዩ ኣውቶ ዲስፕሌይ ምግባር ንጥቀመሎም ካብቶም 4 ዝበሃሉ ኮንሶል ሎግ ምናምን ዝብሉ ኣለርት ክጥቀሙ እሺ ኣለርት ትጥቀምኩ ማለት እዩ ፓረንቴሲስ ከፍት ሞ እዚኣ ባክቴክ ትበሃል ኣላ ማለት እዩ ባክቴክ እዚኣ ማለት እዩ ዶላር ሳይን ካብኡ ብራኬት ጎርባሞ እዚኣ ናይ ክላስ ኮንስትራክተር ንጥቀመሎም ማለት እዩ ከዚ ኣብነት ናይ መጀመርያ ከይሰርሐ ዩዘርኔም ካብኡ ኢሜል ካብኡ ሴሌክት ተሰሪሐ ከዚ ዚስ ኢለ ማለት እዩ ዶት ሴት ኢለ ማለት እዩ ዩዘርኔም ማለት እዩ በዚያ ካብ ዲብሬሽያ ሶሪ ፓረንቲስ እሺ ከና ሰለስቲን እንሰርሕ ማለት እዩ ሰለስቲን እዚ ማለት እዩ ኮፒ ክራሞ እዚኣ ኮፒ ምስረክባ ማለት እዩ ኣብ ውሽጡ ኮንትሮል ፕለስ ቪ ካብዞም ኮንትሮል ፕለስ ቪ እዚኣ ዩዘርኔም ማለት እዩ እዚኣ ከዓ ኢሜል ኣድረስ እያ ኢሜል ኣድረስ እዚኣ ከዓ ኔምና እዚ እንታይ እዩ ቱቶሪያል ምሳዚ ዞም ሴሌክሽን ማለት እዩ ተናዩ እዚ ዌብ ኣፕ ማለት እዩ እዚኣ ተንምኔት ዌብ ኣፕ ማለት እዩ ዌብ ኣፕሊኬሽን ማለት እዩ እሺ ሴቭ ገበሞ ከዚ ክንኸድ እሺ ማዝን ኤረርና ማለት ምክንያቱ እሺ 32 ላይን 32 ልናለ ማለት እዩ እሺ ካሊ የለን እሺ ላይን 32
أوزي ماتي إيش على كده ماتي تك دولار أوكي سبيس أوكي يا ما زين اللون سبيس اللوزي يقول زب تك مودة تنتمت أماتي ماشي زريهم إذا أوشت أماتي أوشتي فانتسيس لا ماتي دولار ثاني لا كاس كونستراكشن حدا حدا نقمت ماتي سيف كبرمو سيف كاتنا أو هيدا ماتي كنا زي مثالي فانتكس كتبمو سامبل ماتي زيقون ماشي ماشي زيقون سابميت سوغو من المس نغريدي مهناتاو أفرموشت ماتيو وان سابميت الأتوكتي أتعوم هاي ስለዚህ እዚህ ሃንድል ገበለ ማለት ተጠቅመኛ ሓደ ነገር ተይፋትነላ ማለት ስለዚህ ይሁን ኦን ሳብሚት ንብል ኣትርኪት ማለት እዩ ስለዚህ ኣብ ፎርም ከይደ ማለት እዩ ኣብ ፎርም እዚኣታ ክትጥቀምዩ ንሲኩም ኦን ሳብሚት ካፒታል ኤስ ፈርስት ሌተር ማለት እዩ ኣፐርኬስ ኮን ኤስ ማለት እዩ ኦን ሳብሚት እዚህ ኮልስ ሲለ ማለት እዩ ዲፕሬስ ዚስ ይለ ማለት እዩ ዚስ ዶት ማለት ሰብሚት ሃንድለር ኔም ታዩ ሰብሚት ሃንድል ማለት እዩ ስለዚህ ሰብሚት ሃንድል ሴቭ ገበሞ ሴቭ ከዚህ ሃንድል ገበለኝ ማለት እዩ ከዚ ሀዝ ኖርማል ሙሉ ይለ ማለት እዩ ደስታ ይለ ኣብዚ ኢሜል ኣድረስ ከዓ ደውሊ ዶት ይለ ማለት እዩ ሙለር ጂሜይል ዶት ኮም ንሰልኹ ወይ ብኣፔ ከዓ ሪኣክት ዝጥቀም ኣለኹ እዚኣ ኸ ሰብሚት ክራ እንድሕር ማለት እዩ ሰብሚት ንሰዋ ሪኹም ኸዚ ዞም ኣውትፑት መፅኦም ኣሎ ሎካል ኮስት እዚ ሆስት እዚ ማለት ሲስ ተብሎ ማለት እዩ በዓላት ኣውትፑት ታይምኛ ሙሉ ደስታ እዚ ዩዘርኔም ማለት እዩ ከዓ ደውሊ ዶት ሙለር ኣት ጂሜል ዶት ኮም ካዕታይ ኢሜል ኣድረስ ሪኣክት ካዕታይ ዌብ ኣፕሊኬሽን ማለት ስለዚ ብዙሕ ፎርም ገለው ብዙሓት ንጥቀመሉ ንኽእልና ማለት እዩ ስለዚ ናይ ማዓንቲ ምሳቕ ብዙሕ ነገር ምሳኽ ንኽእልና ባይዘ ግን ባዕልኩም ወስኽሉ ካብዚ ኤግዛምፕል እዚ ተረዲእኩም ማለት እዩ ስለዚ ናይ ሎማዓንቲ ቲዩተርና ከምዚ ይመስል ማለት እዩ ላይክ እና ሰብስክራይብ ግን ቤተሰብ ኣይትረስዑ እሺ ጨከሪኩሞ ደውሊ ኢለ ማለት እዩ ዶት እሺ ሙለር ደብልኤል ኣለዎ እዚ ደብልኤል እሺ ኣት ጂሜይል ዶት ኮም እሺ ኦኬ ይኸም ስለዚ ቤተሰብ ናይ ሎማዓንቲ ቱቶርና ከምዚ ይመስል ዓፃቢ ብኻሊእ ከም ንረኸብ ሕቶ ተልይኩም ኣብ ኮሜንት ሰክሽን ምቕማጥ ትኽእልኩም ማለት እዩ ናይ ሎማዓንቲ ቱቶርና ኣብዚ ኣክል ዓፀዲ ብኻሊእ ፕሮግራም ወይ ከዓ ብኻሊእ ቱቶሪያልስ ከም ንረኸብ እስካብ ሽዑ ድሓን ፅንሑ ስለዝሰማዕኹምኒ ቀኒለይ ላይክ እና ሰብስክራይብ ግን ኣይትርስዑ ኖቲፊኬሽን ቀጥታ ዝለቁም ኣፕሎድ ዝገበሮም ቪድዮታት ንክበፅሑም ሰብስክራይብ ምስ ገበርኩም እታ ኖቲፊኬሽን እውን ክሊክ ክብልዋ ማለት እዩ ስለዚ ናይ ሎማዓንቲ ቱቶርና ከምዚ ይመስል ቻው